ቅድስት ሥላሴ እንታምን ወትማፀን ከደቀ ሰይጣን በቅድመ ዛት የሚያቀድስ ቤተ ክርስቲያን ተይስም የማርያም ጽዮን ለዓለም ወለዓለም ዓለም ናክተ ከዚን ሰባከን ባርከ ከዚን ታምነክ ንስእለ ከዚን አሰበቃ ከን ገነከ እዮን ከነ ለስም ከቅዱስ ሰግድ ለከ እዘለከ ሰግድ ክልብር ኮለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወጂያጋ ሶን ግሰነገስ አምላክ አንተ ለኩል ዘስጋ ለኩል ዘነፍስ ጸዋ ከነደበ ከመሐረነ ቅዱስ ወልድ ከንተ ይብላ አንተ መሳሰበ ጸልይ ከመዝበሉ ቅዱስ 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 እግዚአብሔር አምላክና ዘነበርካ ዘለኻ ኩል ዕሊፍካ ድማ ንዘለዓለም ዓለም ትነብር ከምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለዚ መዓልቲ እዚኣን ስለዛ ሰዓት እዚኣን አምላክና ብሂወት ብጥዕና ደው አቢልካ ናብ ቅዱስ ቦታኻ ድማ ዝኣኻኸብካ እናስኻእኻ እሞ ክብርና ምስጋናን ንዓኻ ይኹን። ጾምና ጸሎትና ምህልላና ሱባኤና ኩሉ ድማ አምላክና ተቀበለልና ስኻ ትሪኦ ስኻ ትቕበሎ ስኻ ትፍትዎ ግበረልና ሰሚዕኻ ድማ ተቀቢልካ አምላክና መዓዝ ዘቁርር ምሕረት ዘውርድ መወዳእታ ኩሉና ዘጸብቕ ግበረልና። ቅዱስ እግዚአብሔር አምላክና ወደ ተወሳኢና ካብ ብርሃነ ትንሣኤኻ ድማ ብድሓነ ሰላም አብጽሐና ንዓለም ሰላም እዛ ዘለና የሃገር ሰላም ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። እዛ ኣብ ማእኸላይ ምብራቕ ንሪኦ ዘለና ከም ሓዊ ዝነዝዘንም ዘሎ አምላክና ኩሉ ድማ ስኻ ኣቁርሮ ስኻ ሓይልለካ አምላክና ነቶም ኩሎም መራሕቲ ብትዕቢት ብኣንነት ብኣነ ሕይል ብኣነ በልፅ ዝግበር ዘሎ አምላክና ትበልፅ ንስኻ ሓያል ንስኻ ልዕሊ ኩሉ ንስኻ ምዃኑ ፈሊጦም ናባኻ ክጥምቱ ስኻ ድማ ንልቦም ክትንክፍ እሞ ናብ ሰላም ናብ ዘተ ናብ ዕርቂ ናብ ጠረጴዛ ክመፁ ኩሉ ነገር ንዓኻ ሓሊፍና ንህበካ ኣለና። ዓይኒ ትሪኦ ዘላ እዝን ትሰምዖ ዘላ ሕማቕ ነገር ኩሉ እሞ አምላክና ስኻ ቁረልና ይኣክል በለና ይኣክል በለና ይኣክል በለና። አምላክና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእሳና እንደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክልኹም ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታህ ወይስረ ጊዜና አምላክ ረመዳን ኢየሱስ ክርስቶስ ካኒከ ካና ሰራያት ያደምሳሲ አበሳ ወልዱ ለብርከሳት የብርሃን አንቱም አቡየ ካናት ወይሁድ የቆናት ሮን ሳሪጎ ጻናት በበስምክሙ ኩንፍታኑን ጻህነ ይረሰን ስክሎን ሰማያት ዚዮ መሐረነ ክርስቶስ መል 12 ዚዮ መሐረነ ክርስቶስ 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 ከመን በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ። ከምኡውን ድቃሳ ምሳል መስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን ተማቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብፅሕና እዩ። ሕጂም በዛ ቅዱስ ስዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝዕዝብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ ትሕዛቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጥናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ። ኦ ጎይታ ይቕረ በለልና። ኦ መፍቀር ሰብ ስለ ዝንልምነካ ካብ ምሕረትካ እውን ደልለና ነዛ ቅዱስ ስዕለት እዚኣን ኩሉ ዘመን ህይወትናን ንኣኻ ብምፍራ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ጉድን ዝኾነ ኩሉ ግብሪ ሰይጣንን ምኽሪ ኹፉኣት ሰባትን ምልዓል ጸላን ኦ ጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመኖን ቅርቢትን ኩሉ ሓይሊ ጸላን كنرجع سلطان ذهب كنا نسخة خم خو كله كفاد حننا
ባላሃና እምበርና ፈተና ይተእትወና ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ቅረታን ንሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ጽንዓትን ክብርን ብኡ ዘለካ ለምን ኩሉ ሰዓን ንዘለኣለም ዓለም ኣሜን። ናይ ንስሓ መዝሙር 51 ወኣምላክ ከምሳለኻ መሓረኒ ከምቲ ዓበይ ራያኻ ኣበሳይ ደምስስ ካብ ኣበሳይ ኣጸቢካ ሓጸበኒ ካብ ሓጢኣተይ ወይ ናጽርየኒ ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ብቅድመ እዩ ብዘረባኻ ጻድቕ ብፍርድኻ ንጽወንካ ትርከብሲ ኣነ ንኣኻ ጥራይ በደልኩ ኣብ ቅድሚኻ እከይ ገበርኩ ንሆ ብኣበሳ ተወለድኩ ነይ ከዓ ብሓጢኣት ጠነሰተኒ ንሆ ንሓቃ ውሽጢኻ ትደልዮ ኣብ ሕቡእ እንጦም መሃረኒ እንተኸጸሪ ስምዕ ዛጽርየኒ ካብ በደል ክጽዕዶ ጸበኒ ተንዝቐጥቀጥቃየን ዓጽምቲ ሕጐሳት ባህታን ሓጐስን ኣስማዓኒ ገጽካ ኣብ ሓጢኣተይ ከብሎ ንብዘሎ ኣበሳይ እውን ደምስሶ ወኣምላኽ ጽሩይ ልቢ ፍጠረለይ ጽኑዕ መንፈስካ ኣብ ውሽጢ ይሓድስ ካብ ገጽካ ይደርብየኒ ሓጐስ ምድሓንካ ምለሰለይ ብፍቓደኛ መንፈሱ እንደግፈኒ መገድኻ ንመፍረሲ ክምሮም እየ ሓጣን ነብኻ ክምለሱ እዮም ወኣምላኽ ኣምላኽ መድሓነይ ካብ ዕዳደማ እናግፈኒ ልሳነይን ጽድቅኻ እልል ክትብለሉ እያ ጎይታዬ ኣፈይ ምስጋና ክነግር ስኸና ፍረይ ክፈት መስዋዕቲ ባሕያ ብለካኒ እዩ ተዘይኮነስ መቕረብ ኩልካ ነረ ንመስዋዕቲ ምራራይ ትብጎን ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ልባይ ትንዖን ኢኻ ንጽዮም ጸጋኻ ሰናይ ግበረላ መካትያት ኢየሩሳሌም ደቕ ሽዑብ መስዋዕት ጽድቂ ብዝሓሪ መስዋዕቲ ብምሉእ መስዋዕቲ ባህ ክብለካ እዩ ሽውዓብ መሰዊ ኢኻ ራሑ ከቕርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ክሓድገለይ ከዓ እልምኖ ካብ ዓሚቕ ናባኻ ወኹ ጎይታዬ ድምፀይ ስማዕ ኣእዛንካ ናብ ድምፂ ምህልላይ የቕልባ ወእግዚኣብሔር ኣበሳንተ ተቖጻጸርካስ ጎይታዬ መን ደው ክብል እዩ ግና ኸምእንቲ ክፈርሆኻ የቕሬታ ምሳኻ ኣሎ ንእግዚኣብሔር እጽበ ነፍሰይ ትጽበላ ብቓሉ እውን ተስፋ ገብር ኣለኹ ሓለፋቶም ወጋሕታት ጽበየ ሓለውቲ እወ ሓለፋቶም ወጋሕታት ጽበየ ሓለውቲ ነፍሰይ ንእግዚኣብሔር ትጽበየላ ሳህሊ ኣብ እግዚኣብሔር ብዙሕ ምድሓን ከኣብዩ እሞ ወእስራኤል ንእግዚኣብሔር ተጸበዮ ንሱ እውን ንእስራኤል ካብ ኩሉ ኣበስኡ ኸድሕነ እዩ ሃሌሉያ አሜን ሃሌሉያ Psalms 130. O Lord, my heart was not exalted, neither have my eyes been haughty, raised, neither have I walked in great matters, nor in wonders greater than me. If I have not humbled myself, but raised my soul as a weaned child with his mother, so the recompose upon my soul. Let Israel hope in the Lord from now and ever. Hallelujah. አሜን ሃሌሉያ one 31
233 እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ ጠሊ ህርሞን እዩ እግዚኣብሔር ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ እግዚኣብሔር ኣብ በረኸትን ህይወትን ንዘለዓለም ኣዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ህርሞን እዩ ሃሌሉያ ኣርባዕተን እንሆ ኣቱም ብለይቲ ኣብ ቤት እግዚኣብሔር ትቆሙ ኩልኹም ባሮት እግዚኣብሔር ንእግዚኣብሔር ባርኽዎ ኣእዳውኩም ናብ መቕደሱ ኣልዕሉ ንእግዚኣብሔር ከኣ ባርኽዎ ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ ሃሌሉያ መዝሙር 137 ኣብ ጥቓ ሩባታት ባቢሎን ተቐመጥና ንጽዮን ምስ ዘከርና በኸይና መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና እቶም ዝማርኹና ናይ መዝሙር ቃላት ካባና ደለዩ እቶም ሰቀይትና እውን ሓደ መዝሙር ጽዮን ዘምሩና እናበሉ ክንሕጎስ ለመኑና ከመይ ጌርና እሞ መዝሙር እግዚኣብሔር ኣብ ምድጓና ክንዝምር ኢየሩሳሌም እንተረሲዕክስ የማነይቲ ኢደይ ትረስዓኒ እንተዘይዘኪረኪ ንኢየሩሳሌም ካብ ሓለፋ ኩሉ ሓጎሰይ እንተዘይጌረያስ መልሓሰ ኣብተን ሓገይ ትጣበቕ ወእግዚኣብሔር ነቶም ኣፍርሱ ክሳዕ መሰረተ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣተኽትዓኑ ዘሎኪ ጓል ባቢሎን ሕነቲ ዝገበርክልና ዝፈደይክ ምስጉን እዩ ንህፃናት ክሒዙ ኣብ ከውሒ ዝጭፍልቖም ምስጉን እዩ ሃሌሉያ አሜን ሃሌሉያ Psalms 137. I will give thanks to you, O Lord, with my heart, for you have heard all the words of my mouth. Before the angels, I will chant to you. I will worship towards your holy temple and give thanks to your name, on account of your mercy and your truth, for you have magnified your holy name above all. The day in which I call upon you, hear me speedily. You shall exceedingly look upon my soul with power. Let all the kings of earth, O Lord, give thanks to you, for they have heard all the words of your mouth, and let them sing in the ways of the Lord, for great is the glory of the Lord. The Lord is high, and he regards the low, and he knows the existing things from afar. If I walk in the midst of affliction, you shall receive me. You have stretched forth your hands against the wrath of enemies, and your right hand has saved me. O Lord, you shall reward on behalf. Your mercy, O Lord, endures forever. Do not look over the works of your hands. Hallelujah. አሜን ሃሌሉያ O Lord, I have cried to you. Hear me, attend to my voice for my supplications. When I cry to you, let my prayer be set forth before you as incense and the lifting of my hands as an evening sacrifice. O Lord, set a watch on my mouth and a strong door for my lips. Do not incline my heart to words of evil, to employ excuses for sin with men who work iniquity and shall not agree with their choices. The righteous shall chasten me with mercy and reprove me. Do not let the oil of my sinner anoint my head, for yet my prayer also is in their pleasures. Their mighty ones have been swallowed by near the rock. They shall hear my words, for they are delightful as lump of earth. They are broken upon the ground. Their bones have been sacred at Hades, for my eyes are to you, O Lord. O Lord, I have hoped in you. Do not take away my soul. Keep me from the snare they have set for me, and from the stumbling rocks of those who work iniquity.
Sinners shall fall by their own net. I am alone until equality passes by. Hallelujah. Amen. Hallelujah. بحوتانا بزغابير أوخو بدمتينا بزغابير مهلال اللهو وحيي أبكدميو فوقو شقاري أبكدميو نقر منفسي أوشتي مسمح من مقدي فلتكا أبتاز حلفا مقدي مفنترا حولي أبيمان تمت أمو رأي زفلتني يلبون نعقوبي سأنكو لنفسي قديس قبر الله يلبون وزغابير نبخا أوخو نسخا نعقوبي أمدر هيوان كده إخا أبزوك مكرا يزلوكمو هوياتي سما حيلو مني يوم مو كابس سببتي أناقفني نسم كاخ ماسوس نفسي كم مأسرتي أو سايا سناي كتقبر اللي إخا مو تصدقان كخبوني يوم هالليل آمين. هللويا. مزمور 146 هللويا. نفسي نእግዚአብሔር አመስግኒ ብሂወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልቲ እቲኣ ሃቐኑ ይጠፍእ ኣምላኽ ያዕቆብ ዝረድኤቱ ተስፍኡ ኸ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቑዓት ፍትሒ ዘውፅኣሎም ንጥሙያት እንጌራ ዝህቦም ንሱ እዩ እግዚኣብሔር ንእሱራት ይፈትሖም እግዚኣብሔር ንዒንቲ ዕውራት ይኸፍተን እግዚኣብሔር ንዝደደኑ የቕንዖም እግዚኣብሔር ንጻድቃን የፍቅሮም እግዚአብሔር ንስደተኛታት ያዕቆቦም እግዚአብሔር ንዘኽታምን መበለትን ይኣልዮም ንመገድ ረሲኣን ገና ይጠዋውያ እግዚአብሔር ንዘለዓለም ይነግስ ወጽዮን አምላኽኪ ንውልድ ወለዶ ይነግስ ሃሌሉያ አሜን ሃሌሉያ مزمور داوود 147 هللويا ناملخنا بمزمور موداس سنايو طعوم يومو مسغانا يغبا እግዚአብሔር ንኢየሩሳሌም ይሃንጻ ንሱሉዳት እስራኤል ይክባሎ ንልቦም ተሰብሩ ይፍውስ ነቕሳሎም ይዝንን ቁጽሪ ከዋኽብቲ ይቖጽሩ ንኹላቶም በብስሞም ይሰምዮም ጐይታና ዓቢ እዩ ሓይሉ ብርቱዕ እዩ ምስተውዓሉ ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም ንእግዚአብሔር ብምምሳው ዘምሩ ንኣምላኽና ውዳሴ ብመሰንቆ ዘምሩሉ ነቲ ሰማይን ምድርን ነቲ ሰማያትን ብደመና ዘጐልብብ ንምድሪ ዝናብ ዘዳሉ ናብ ኣኽራን ሳዕሪ ዘብቁል ነቲ ንእንስሳ ዝምህለሉ ጫጫዊትን ጓኻትን ዝምግብ ዘምሩሉ ንሓይሊ ፈረስ ኣይብህጎን በእጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸጉኡ ዝጽበዩ ይሕጐስ መሃርሃር መዓጽኺ ኣጽንዒ ንደቅኺ ኣብ ማእከልኪ ባሪኽዎም እዩ እሞ ወ ኢየሩሳሌም ንእግዚአብሔር ኣመስግኒ ወ ጽዮን ንኣምላኽኪ ወድሲ ኣብ ወሰናትኪ ሰላም ይገበር ብስብሒ ሰርናይ የጽግብኪ ትእዛዙ ናብ ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸብሪ ይህብ ንኣሳሒታ ከም ሓኹምሽቲ ይብትኖ ንበረዱ ከም ፍራፍ ይድርብዮ ኣብ ቅድሚ ቁርኸ የመን ይቐውም ቃሉ ይሰድድ እሞ የምክኾም ንፋስ የንፍስ እሞ ማያት ይውሕዝ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረሎምን ፍርድታቱ ኸዓ ኣይፈልጡን ሃሌሉያ አሜን ሃሌሉያ መዝሙር 148 ሃሌሉያ እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ኮ ሰራዊት ኣመስግንዎ ኣተን ፀሓይን ወርሕን ኣመስግንዎ ኣቶም ብሩሃት ከዋኽብቲ ኣመስግንዎ
ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቕን ኩልኹም ኣቱም ሓውን በረድን ኣሳሓይታን ግመን ቃልኡ ተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ልመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣግዋዝን ወራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርማ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጸ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንታይ ካብ ረኣያስ ሕጂ ከም ዝዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን Luke chapter 2 verse Behold, I am about to stand before the judge, terrified and trembling because of my many sins. For a life spent in pleasure deserve condemnation. But repent, O my soul, so long as you dwell on this earth. For inside the grave, dust does not praise, and in death no one remembers, neither in Hades does anyone give thanks. Therefore, arise from the slumber of laziness, and entreat the Savior, repeating and saying, God, have mercy on me and save me. If life were everlasting and this world were ever existing, you would have an excuse, O my soul. But if your wicked deeds and ugly evils were exposed before the judge, what answer would you give while you are lying on the bed of sin's neglect in discipling the flesh, O Christ our God? Before your awesome seat of judgment I am terrified, and before your council of judgment I submit. And from the light of your divine radiance I tremble, I the wretched and defiled who lies on my bed neglect in my life, but take the example of the publican beating my chest and saying, O God, forgive me and have mercy on me, a sinner. O Holy Virgin, overshadow your servant with your instant hope, and keep the waves of evil thoughts away from me, and raise up my ailing soul for prayer and vigil, and for it has gone into a deep sleep. For you are a capable, compassionate, and helpful mother, the barrier of the fountain of life, my King and my God, Jesus Christ, my hope.
ስላሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታን ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ምውታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንቦን ወድን መንፈስ ቅዱስን ኩሉ ሳዕ ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ካብ ፀሓየ ሞምንቲ ትቅድስም ካይልካ ፈውሶም ኦ ጎይታ ነቶም ዝመቱ ቦታትና ነዴታትና ነሕዋትና ንሓትናን ከዓ ነፍሶም ኣዕርፍ ኦ ካብ ሓጢአት ንጹህ ዝኾንካ ጎይታ መሐረና ኦ ካብ ሓጢአት ንጹህ ዝኾንካ ጎይታ ርድአና ልማናና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንበሳና እንደገና ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕልና ቅድንግል ይኸ ብስጋኹን ድንግል ይኸ ኣደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስብካ ኣንስቲ ብርክቲ ይኸ ፍረ ከርስኹም ብሩኽ እዩ ኦ ምልተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ምስጋና ንቅድስት ድንግል ማርያም ኦ ቅድስት ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ሓድገልና ናብ ፍቁር ወድኺ ጸሎትና ዓርገልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነብስና ሓዲጉ ከሕምሕረና ናብ ጎይታ ለምነልና ወቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ እምንተ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ከጸግወና ለምነልና ኦ ናይ ሓቂ ንግስት ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታ ኢየሱስ ክርስቶስ ዝተኣምነት ኣማላዲት ሓጢአትና ምእንቲ ከሓድገልና ተዘከርና ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኡ ከዓ ነፍስና ስለ ዘድሓንናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልታኦም ቤተ ክርስቲያን ጽንዓት ንኃጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርከና ኣሜን We believe in one God, God the Father, the preeminent creator of heaven and earth and all things seen and unseen. We believe in one Lord, Jesus Christ, the only begotten Son of God, begotten of the Father before all ages, light of light, true God, begotten, not created, of one essence with the Father, by whom all things were made, who for us men and for our salvation came down from heaven and was incarnated of the Holy Spirit and Virgin Mary and became man. And he was crucified for us under Pontius Pilate. He suffered and was buried on the third day. He arose from the dead, and according to the scriptures, he ascended into the heavens, and now he sits in the right hand of his Father. And he is coming again in his glory to judge the living and dead, whose kingdom shall have no end. Yes, we believe in the Holy Spirit, the Lord, the giver of life, who proceeds from the Father, who with the Father and the Son is worshipped and glorified, who spoke by the prophets in one holy Catholic and apostolic church. We confess one baptism for the remission of sins. We look for the resurrection of the dead and the life of the coming age. Amen.
አሜን። ኦ ጎይታ ጸሎትና ሰሚዕኻ ኃጢአትና ሕደገልና ክርያላይሶን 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 ክረላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ ትመልክ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ኃይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕደር ንበደልና ይቕሬታን ምህረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ኃጢአትና ምእንትቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምህረትካ ዳንበር ከም ተግባርና ኣይኹን ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ዝበደሉና በደሎም ከም ዝሓደግና በደልና ንእበሳና እንደገልና ክፋድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክልኹ ብሕልና ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኹም ብቓል ሓሳብኹም ብክልዋሳትና ዝሓጣናዮ ንስኻ ርሑርን መፍቀር ሰብን ስለዝኾንካ ምእንቲ ትቅዱስ ምካልካ ተዓረቐና ንሕደገልናን ወኣምላኽ ብሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣካ ለኣኸልና ብጸጋን ብርህራየን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ መዓይ ከም ዝኾኑ ህወት መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ኣለምን ኣሜን ድሕሪ ነወሰከፍ ሰዓት ዝጽለ ጸሎት ወጎይታ መሓረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ስገደልካ ክርስቶስ እመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሕሩሕን
نتم أنا قدامي حتى تانية تتمحر نحط بنصحات مليش بهوات كنبر برمتو زي تدلي من تصبين دلة تصفى سمايات كرهبو نابد إحنا تتقدم أوجيتا أبزاس عزيان أب كل ساعات لما أنا نتقبل يوتناك أنا علنا تزادات كان قبر مرحنا منفسنا قدس سجانا حساباتنا ننسه تمنيتنا ونسمر حمامنا فوس حتياتنا حدا قلنا كاب كل خفو حزنن سكيات برد عنا بهلونا نكون عقاب بقدسان ملاك تغحلونا نا وهدات امنات كان مرحم انتي نابت زي مرمرن زي وسنن فلتات كان بتصح عدلنا نسخان زي العالم بروخي امين اوغويتا بقعات كبرنا بمسكانا خمزيلنا خنصلي بسمايات تنبر ربنا سمك يقدس من استغاثة واركام تاب سمايكم دمام دريكم عليت مقبنا على مهابنا نحن زبدلنا بدلهم كم زحدقنا بدلنا نوسانا ندقلنا كفادنا نمبر فتنا يتتونا منقسن حايلن كبرن نزل عالمنا تكايما امين اوزت يا مريم ما قدس جبريل ملا سلامتا سلام لك الله احنا غدن قريخي سقاخون دن قريخي ادي جابير طباوت قويتا سراوي سلام لك الله استغيك عبان السبرختيخي فركرسكم برغلو اومل تسقى يا بهير مساق اوفس تدس بالكي حتياتنا صري لنا نفت ودخي يسوع كريستوس منتانا محرات لمن لنا امين او قويتا محرات قبل لنا التفات ورد برهان قص كارما قبل نفسنا يكون زدحنا لنا محرات كامصا حقوسنا حيوانات كاي جلس او قويتا كل اكين كل ستتن حلونا كم تتزرب كايد ما تقبلنا اما قلنا من قهان سلام قبر نتقاقينا بخات مرست نسخة خامو ما بتقطر زي بالبيت غان سجدل كلنا ما بخاب زونا لقزي سمعنا دخامنا تصورن حتياتنا تعقس النسخة كما يزيا بهر أملاخنا نسخة محاريقها سما مهاري أنت جزي أبهر أملاكنا سمايات نبر ربنا سمايك فاكهم تاب سمايكم دمان دريكم على تنقرنا احنا نزبدلنا بدلهم كم زحدقنا لهم بدلنا نسنا كاب فادنا نبرا فتنا يتتونا من قسم حيلن كبرن زلالنا كايما امين وجهك مريم ناي قدوس جبريل ملاك سلامتا سلام لك اللهم بحينا تنقلب سقاهم تنقلب عدي جابي تقابل تسلاوي سلام لك اللهم صغيغا بان السبرغتي وملت الزقاء جابير مساخي وفست دسي بلكي حتياتنا خريلنا نفتور ودقي يسوس كريستوس منتانا بحيث لمننا امين نسغا كل جزير وداب سلزغنكا نابز عالم زتقلسكا ندق سب كتقنا خنن كتعبين كاخا محريات كاسنات تنسخا خمو عين باريخا كل صعب سنات كهبني نزبخا مدحان تنسخايخا كترى بفقاد كاتقلسكا كما خا محارن قدسنا املاخ منالو حجد ما كم زفرها اربللنا كم عبيت محرات كاد ما بسانا دمسس لمن كل ساعه نزل عالم عالم يزيني ولا أعلم تمسجن انت ودسن ناب قدس ما دار كازخنا دارش كنا اتو زعدل كان نسخايخا مسكانا قدسنا حان حسب نيسرك مسكانا كنت فيلكا نسخانا كلنا محزنتان لما نتقبل سمام سرك عن السوعل سناج انا ما عذاب امنت هبنا نخلنا بزي مجنقم زي سعرتم زي معنكف نحلو نقارنا كم من دلهاس نعينتنا دما كاب نبعات نفسنا من كم حتيات متادحن بصولت كلهم تم كفترة عالم جسمرخا مسم باخذ رحن حوسنا بحاده ودخا مسؤنس منفذ قدسن مسقانا صنعتهم بؤزلوكا لومون كل ساعة زال عالم عالم يأذيني وزال فهني ولا
ስላሴከ እግዚኦ ተሳሃለነ በእንተ ስላሴከ እግዚኦ ተሳሃለነ በእንተ ስላሴከ እግዚኦ ተሳሃለነ በእንተ ህላዌከ እግዚኦ ተሳሃለነ በእንተ ርደትከ እግዚኦ ተሳሃለነ በእንተ ትስብእትከ እግዚኦ ተሳሃለነ በእንተ ልደትከ እግዚኦ ተሳሃለነ በእንተ ማፀና ዘጾረከ እግዚኦ ተሳሃለነ በእንተ አይዳዊያ ለገሰሳከ እግዚኦ ተሳሃለነ በእንተ አብራክያ ለሃቀፋከ እግዚኦ ተሳሃለነ በእንተ አጥባትያ ለሐፀናከ እግዚኦ ተሳሃለነ በእንተ ከናፍርያ ለሳማከ እግዚኦ ተሳሃለነ በእንተ ዘባና ዘሐዘልከ እግዚኦ ተሳሃለነ በእንተ አይጋርያ ለአንሶ ሰዋ ምስሌከ እግዚኦ ተሳሃለነ በእንተ ግዝረትከ እግዚኦ ተሳሃለነ በእንተ ጥምቀትከ እግዚኦ ተሳሃለነ በእንተ ጾምከ እግዚኦ ተሳሃለነ በእንተ ሕማምከ እግዚኦ ተሳሃለነ በእንተ ተይዞትከ እግዚኦ ተሳሃለነ በእንተ ጽፋትከ እግዚኦ ተሳሃለነ በእንተ ዘሰለቡ ክዳነከ እግዚኦ ተሳሃለነ በእንተ ቅስፈትከ እግዚኦ ተሳሃለነ በእንተ ኩርዓትከ እግዚኦ ተሳሃለነ በእንተ ቀኖትከ እግዚኦ ተሳሃለነ በእንተ ስቅለትከ እግዚኦ ተሳሃለነ በእንተ ሞትከ እግዚኦ ተሳሃለነ በእንተ ርግዘተ ገቦክ እግዚኦ ተሳሃለነ በእንተ ውዘተ ደምከ እግዚኦ ተሳሃለነ በእንተ ግንዘትከ እግዚኦ ተሳሃለነ በእንተ ዝህርከ እግዚኦ ተሳሃለነ በእንተ ብካያ ለእምከ እግዚኦ ተሳሃለነ በእንተ ሐዘና ለእምከ እግዚኦ ተሳሃለነ በእንተ ገአራ ለእምከ እግዚኦ ተሳሃለነ በእንተ ትንሣኤከ እግዚኦ ተሳሃለነ በእንተ ዕርገትከ እግዚኦ ተሳሃለነ በእንተ ሥጋከ ወደምከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ
ተሳሃልን በእንተ ዳግም ምጽአትከ እግዚኦ ተሳሃልን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃልን እግዚኦ መሐረነ እግዚኦ ማእከነ እግዚኦ ተሳሃልን እግዚኦ መሐረነ እግዚኦ መሐከነ እግዚኦ ተሳሃልን እግዚኦ መሐገነ እግዚኦ ማእከነ እግዚኦ ተሳሃልን ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠቅልልከ በአጽርክት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተገዘርከ አመ ሰሙን ዕለት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘልህቀ በበህቅ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠ
እስጢፋኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾም ከ40 መዓልተ ወ40 ሌሊት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሶሰው ከውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘማርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐተቱከ ከመ ሰራቂ ወልፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፎከ መልጣእቴከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰቡከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ
ስማነ አምላክነ ወመድኃኒነ ዘተኰራይከ ርእሰከ በእንቲአነ ክርስቶስ ዘአስተቀጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ዘአጸሩከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወገሪከ በእንቲአነ ስማነ አምላክነ ወመድኃኒነ ዘሰቀሎከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩከ ቢያዘ ምስለ ሐሞት በእንቲአነ ስማነ አምላክነ ወመድኃኒነ ዘታገሥከ ጽዕለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትንከ ሞተ በእንቲአነ ስማነ አምላክነ ወመድኃኒነ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአዋስከ ደመ ወማየ በእንቲአነ ስማነ አምላክነ ወመድኃኒነ ዘአውረዱከ መስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ዘወደዩከ ውስተ ዝህር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስተ ዕለት በእንቲአነ ስማነ አምላክነ ወመድኃኒነ ዘአረገ ውስተ ሰማያት በእንቲአነ
በእንቲአነ አምላክነ ወመድኃኒነ ኦ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ኦ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘትኮንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ኦ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ኦ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ኦ ክርስቶስ ወካዕበን አሰበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነሐስስ ናሰበቆ ንወድስ ቤተ አምሪሃ ብዝሃ ለመጸዋዕት ንጉሥ ለትነብሩ ተንስኡ ወለታረመሙ አውስኡ ማርያምሃ በቃለ ስብሐት ጸውኡ ቆሙ ወአጽምዑ ተአምረ ድንግል ከመ ጸልዩ ቅድመ ሰላም ለቅድስት ድንግል ምሕረተ አብ ወመበግኡ ማርያም ቡርክት አንቲ ማርያም ሰናይተ አንቲ ማርያም መድኃኔ ኩሉ ዓለም ኤሎሄ ኤሎሄ ዛመትብየ በጽራህከ ተማህፀነ ምህላ ንስ
ስም አምላክን እግዚአብሔር አብ አሐዜ ኩሉ መሐረነ ወወልድ ዋሕድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ ስማልብነ ረዳይ በጊዜ ምንዳቤ ዋዘን እስመ ዘእንበልሄ ከባይደ ይናምር ለጻድቃን ምግባሮሙ ትምህሮሙ ለነሰ አልብነ ምግባረ ሰናይ ለመሃርከ ተሳለነ ወልድ መንፈስ ቅዱስ መሐሪ ተዘከረነ በሳልከ ሃሌሉያ መንፈስ ቅዱስ መሐሪ ተዘከረነ በሳልከ መሐረነ አብ ተሳለነ አብ መንፈስ ቅዱስ መሐሪ ተዘከረነ በሳልከ ከንፌኑ ስብሐት ወለከ ናርግ አኮቴ መሐረነ መሐሪ ኃጢአተነ አስተስሪ ወተማሕፀን ነፍሰነ ወሥጋነ ክርስቶስ ወልደ እግዚአብሔር አምላክነ መድኃኒነ ኢየሱስ ክርስቶስ ተሳለነ በብዛ ምሕረት ደምስስ አብሳነ ወፈኖ ሳልከ ላዕሌነ እስመ ዘእምኀቤከ ሃሌሉያ መሐረነ መሐሪ ሀብሳሂለከ መሐሪ በምህረትከ ወብዙሕ ሳሂልከ ለኵሎሙ እለ ይፄውኡከ ሰማይ ወትረ
ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንሳሎ ይበኑ ለነሳህሎ እስመ አብ ያክል ለለሳሎ ሃሌሉያ ሃሌሉያ ኮቴት ሎቱ ይደሉ ለክርስቶስ ለእግዚአ ኩሎ ወይእዜኒ ተስፋዬ አኮኑ እግዚአብሔር ውስተ እዴከ እግዚኦ አማሐፅን ነፍሴ አማሐፅን ነፍሴ አማሐፅን ነፍሴ አማጽን ነፍሴ ኩሉ ምግባር እኩይ አድኅና ለነፍሴ ሀበ አምላከ ምህረት ሀበ ንጉሠ ስብሐት በእግዚእ ወአምላክየ እምኩሉ ምግባር እኩይ አድኅና ለነ ሀበ አምላከ ምህረት አማሐፅን ነፍሴ ስብሐት አማሐፅን በእግዚእ ወአምላክየ አማጽን ነፍሴ ምግባር እኩይ አድኅና ለነፍሴ ለአምላክነ ጻድቅ እስመ ጽድቅ ቃሉ ይክል ኩሎ ወአልቦ ዘይሳነው
አምላከ ነዳያን ረዳዬ ምንዱባን ዘይግል ኩሎ ዋልዎ ዘይሳኖ ናብየ ከተማ ይጸንህ አምላክ ነዳያን ወተስፋ ቅቡፃን ወበከመ አቀብከነ እምነገ እስከ ሰርክ እቀበነ እግዚኦ እምሰርክ እስከ ነግህ እቀበነ እግዚኦ እምሰርክ እስከ ወበከመ አቀብከነ እምነከ እስከ ሰርክ እቀበነ እግዚኦ እምሰርክ እስከ ነግህ ሰማይ ጸሎተነ ወስለተነ ወስረየ ኩሎ ኃጢአተነ ሰማይ ጸሎተነ ወስለተነ ዘሰማይኮ ጸሎቶ ተወከፍ ምላነ ሚጥማተከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሀረድዎ ወገመድዎ ወዘርኡ ሥጋዎ ከመሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንሳ ሞታ አባ ጊዮርጊስ በሰላም አደወ መንግሥተ ክብር ወረሰም እግዚኦ ሳሄለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወህቶሙ ለመላእክት ንስግድ ኩልነ ሀበ ማርያም እምነ ባርከኒ አባ እንሳእህ በረከት በእንተ ሰላማ ለቅድስት ቤተ ክርስቲያን ባርከኒ እንሳእ በረከተከ ሰላምነ ሊቀ
ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎትን ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ተወልደ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማይለክት ለሰላሙ እንቲአየ ሰናይ ትርግብየ መዓዛፉሃ ከመ ኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ዓለም ወለዓለም ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ሰላለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ንስግድ ወንግነይ ላቲን ወንትፈሳ ወንታሰይ ባቲ ስመ አምላኪቲ ድንግልናቲሃ ክልኤቲ ዛቴ እቲ ትንቢቶም ለነቢያት መገሰ ስብከቶም ለሐዋርያት እሞሙ ለሰማይ ወእህቶም ለመላእክት ላቲ ይደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባም አይር ወበቀላያት ለዓለም አሜን። ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን
መሐረነ መሐረነ ክርስቶስ መሐረነ ክርስቶስ ክርስቶስ
በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ መላእክት መሐረነ ክርስቶስ በእንተ መላእክት መሐረነ መላእክት መሐረነ ክርስቶስ በእንተ መላእክት መሐረነ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት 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 መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ
ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ሳሊለነ ማርያም ለለሳቶ ተግባር ለወልድ ንትባ በከንቱ ኩሎማ ወኩሎ ሌሊተ ዘገበርነ በእንተ ማርያም ከመ ስር እግዚኦ አውርደትከ እግዚኦ ማተከ እምኔነ ለኩሎሙ ህዝበ ክርስቲያን ነፍሳት አግብርቲከ ወአእማቲከ ኩሎሙ ክርስቶሳውያን ነፍሰ አቡነ እንጦንዮስ ለጳጳሳቲነ መቃርዮስ ወሲኖዳ ለሀገሪትነ ኤርትራ ለዛቲ ሀገር ለመካንነ ደብረ ሰላም መድኃኔዓለም ምድሪ ዘለ መዓት አቁረልና ኣብ ኣርያም ዘለ ምሕረት ኣውርደልና ኣምላኽና መሓሪ ኢኻ እሞ መሓረና ብዓይኒ ምሕረትካ ጠምተና ከም ምሕረትካ እምበር ከም በደልና ኣይትኺደና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ድማ ፀብቐልና እዚ ፆም እዚ ኣምላኽና ስኻ ትሪኦ ስኻ ትቕበሎ ስኻ ትፈትዎ ፆምን ጸሎትን ስባኤ ንግበረልና መገድኻ እንሕዘሉ መገድና ዝቐንዓሉ ብመንፈስ እንዓብየሉ ፆምን ጸሎትን ስባኤ ንግበረልና እዚ ሙሉእ ዓለም ንሪኦ ዘለና ብሕልፊ ድማ ማእኸላይ ምብራቕ ንሪኦ ዘለና ሓዊ ኣምላኽና ስኻ ጥፋእዮ ስኻ ኩሉ ለካ ኣምላኽና ነቶም ብኩሉ ዘለዉ መራሕቲ ኣብ ሕንሕነ ኣብ ኣነ ሓያል ኣብ ኣነ ፈልጥ ዘሎ ነገር እግዚኣብሔር ኣምላኽና ትዕቢት ካብ ልቦም ሰይርካ ትሕት ኢሎም ናብ ዘተ ናብ ዕርቂ ናብ ሰላም ክመፁ ኩሉ ነገር ንዓኻ ሓሊፍና ንህበካ ኣለና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ فعلك خمسة السماء كم لما مدري ዕለት መግብና عادت قلنا لما نحن بدلنا بدلهم كم حدقنا لهم بدلنا نفسنا كاب كل خفار حنا مرا فتنة تأتون منجستن حيل كبرون زلعلم نتكلم آمين وزيتي مريم نايك الرسل ملائكة سلام لك لنا علمنا خدمة نفسك سلام لك سبحان الله فركر صبون بروم التسقى يا بهر مساخ يوفس تدس حتياتنا صريلنا نفت ودخي يسوع كريستوس منتانا حريت لنا ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ካብ ኣንስቲ ብርኽቲ ፍረ ከርስኺ እውን ብሩኽ እዩ ክርስቶስ ወድኺ ለምንልና ሓጢኣትና ኸሓድገልና ቅዱስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓት ንዘለዓለም ዓለም አሜን። እግዚኦ
لكل كم سلام مسك ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንንጽሓን ሃዋርያት ካን ነዚ ንስኻትኩም ትሪኦ ዘለኹም ቅሩብ ብዙሓት ነቢያትን ጻድቃን እንደለይ ግና ከዓ ይረኣዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለዩ ግና ከዓ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣይዛንኩም ምፅዋት ዝንዝር ከም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ وتسيت واستمعي فرك كبدك بنت عهوية وبتصيا يكون سلام بهايلك وتسيت واستمعي فرك بدك بنت عهوية وبتصيا كون سلام بهالك وتسيد واستمع بدك بديك بنت هوية وبصيا يكون سلام بعلك وتسيت واستمعي فرك بدك بنت عهوية وبتصيا يكون سلام بهالك وتسير واستمع بدك بديك بنت هوية يكون وتسلم
ንጉሥና ወመድኃኒና ኢየሱስ ክርስቶስ በአማን ቅዱስ ሉቃስ ቃለ ወልደ ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅርበለልና መሐሪ ኢኻ እማ ኣምላኽና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ መወዳእታ ኩልና ፀብቐልና እፀም እዚ ድማ ኣምላኽና ምሳኻ መተዓረቒ ስኻ ትሪኦ ስኻ ትቕበሎ ፆምን ጸሎትን ሱባኤን ግበረልና ነዚ ብዓለምና ኣብ ማእኸላይ ምብራቕ እንሪኦ ዘለና ውግእን ወረ ውግእን ሓዊ ዝዘንም ዘሎ ድማ ኣምላኽና ንስኻ ጥፋኣልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ በምድሪ ናይዕለት እንጀራና ሎሚ ሃበና ንዝበደሉና በደልና ምሳና ደገና ክፉኣድና እምበር ፈተና ኣይተን መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ቅዱስ ገብርኤል መልአክ ሰላምታ ሰላም ለኩለኹ ብሕሊና ክንገሊኺ ብስጋኹን ኣደ እግዚአብሔር ፀባኦት ጌታ ሰራዊት ሰላም ለኩለኹ ስኽኢ ኻብ ኣንስቲ ብሩክ ረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ደስ ይበልኪ ኃጢአትና ጸና ናፈቁድ ኢየሱስ ክርስቶስ ምንታና ምሕረት ለምንና አሜን። ነዋ ወንጌለ መንግስት መንግስቶ ወጽድቆ ዘአወፈየኒ አወፈይኩኮ ሁየ ዲያቆን ኢየሱስ ክርስቶስ መንግሥተ ሰማያት አውሎጅየ ችርየስ ኦ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 12 ካብ ፍቕዲ 51 ክሳዕ ፍጻሜ ናብ ምድሪ ሰላም ከምጽእ ዝመጻኹ ይመስለኩም ኣሎ ምፍልላይ ደኣ እምበር ኣይኮነን እብለኩም ኣለኹ። ካብ ሕጂ 5 ኣብ ሓንቲ ቤት እንተኾኑ 3 ካብ 2 ድማ ካብ 3 2 ድማ ካብ 3 ክፈላለዩ እዮም። ኣቦ ካብ ወዱ ወዲ እውን ካብ ኣቦኡ ኣደ ካብ ጓላ ጓል እውን ካብ ኣዲኣ ሓማት ካብ መርዓት ወዳ መርዓት ወዲ እውን ካብ ሓማታ ክፈላለዩ እዮም። ነቶም ህዝቢ ድማ በሎም ደመና ካብ ምዕራብ ክዳብን ከሎ ምስ ረአኹሞ ሽዑ ዝናም ክዘንም እዩ ትብሉ ኢኹም። ከምኡ ከዓ ይኸውን። ንፋስ ደቡብ ክነፍስ ምስ ረአኹም እውን ሃሩር ክኸውን እዩ ትብሉ ከምኡ ድማ ይኸውን። ኣቱም ግቡዛት ምምርማር ገጽ ሰማይን ምድርን
ትፈልጡ ከመይ ደኣ ነዚ ዘመን እዝስ ዘይትምርምርዎ ስለምንታይ ከባዕልኻትኩም ሓቂ ዘይትፈርዱ ምስ መባእስትኻ ናብ ሹም እንተኸድካ ኣብ ፈራዲ ከይበፅሓኻ እቲ ፈራዲ ከዓ ንግልያኡ ኣሕሊፉ ከይህበካ እቲ ግልያውን ኣብ ቤት ማእሰርቲ ከይድርብየካስ ኣብ መገዲ ከለኻ ምስኡ ንምትዕራቕ ተጋደል እንተዘይኮነስ እታ መወዳእታ ልብጦን ክሳዕ እትፈዲ ካብኣ ኣይክትወፅእን ኢኻ እብለካ ኣለኹ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ችዳን ዘነግ መስዋዕት ዘሰርክ ዘነገሮም ዜና አምላክን መድኃኒነ ኢየሱስ ክርስቶስ ምድረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳልዎ ምሕረቱ ይሓሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ አእማቲከ ኩሎም ክርስቶሳውያን ቅዱስ ومدعنا
ምስለክሙ ምስለ መንፈስከ ለአምላክነ ከቶ ይደሎ ዘይትልወትና ኻና መሰረት ጥበባትን ዓቃባ ኣልባብናን ዓይልብናና ዘብራኻልና ጸልማት ሕና ርሒቃብናት ከኣይምሮ ዝኸለልካና ንስኻኻ ነትን ጥፋቶ ፌ ናይ ጥሰብ መስቀል ወድኻ ድሓንካዮ ብዘይጠፍእ ከዓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፈረለኻዮ ብሞት ወድኻ እንተበጀኻዮ ኦ ጎይታ ምእንቲ ዝንሕና ባሮትካ ነመስግነካ ኣሎና ኣብኣከ ሊቃነ መላእክቲ ብዘይቋረ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋእሲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወ እትባሪ ሰብ ንምድሓን ስጋት ተገልፀ ቃል ካባሩ ታሕትያት ሓራ ዘውፃእና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካ ንውድሰካ ኣሎና ካብ ማዕመቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታ ዝርእን ጭኑቕ መንፈስ ሰለዝ ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ምሳቀይ መድሓኒ ንጥምያት ዝሓልን ግፍዓት ዝብቀለሎም ዓርክመናን ጻድቃን ዝምስክረሎም ንንጹሓን ማሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዝኽተማት ዝኣሊ ነታ ምዝጋብ እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቆን መራህ ዝህብ ኦ ጎይታ ካይረፍና ኩሉ ሰዓናኻ ነወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻም ፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለዓለም ዓለም ዘበቱለከ ስብሃት ለዓለም መላእክተ ሰማይ በችዳነ ቃሉ ስለዛካሉ በአማኑኤል ስሙ በማርያም ወላዲት ይለመነና ኣምላኽና ናይዛ መዓልቲ እዚኣ ሰባት ዝገበርካና ናብ ቅዱስ ቦታኻ ዝኣኻብካና ንስኻ ካብ ክብርን ምስጋናን ንዕኻ ይኹን ስለዛ መዓልቲ እዚኣ ነመስግነካ ስለ ቤትካ ክንርከብ ዘፍቀድካልና ነመስግነካ ከምዛ ምድራዊት ቤትካ ተኣኪብና ዘለና ቁፅርና ከይጎደለ ኣብታ ሰማያዊትን ዘለዓለማዊትን ቤትካ ድማ ክፍሊ ክህልወና ንስኻ ሓግዘና እታ መገዲ ሕጂ ርአና ኣብኣ ጀሚርና ኣብኣ ክንውድእ ድማ ኣምላኽና በፆም ዘይሓይሊ ሃበና ጀመርቲ ዘይኮንና ስፈፀምቲ ግበረና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ዓለምና ትቁልአ ዘላ ኣምላኽና እስኻ እዞ ንሪኦ ዘለና መዓት ብሕልፊ ኣብ ማእኸላይ ምብራቕ ንሪኦ ዘለና መዓት ኣቁረልና ምሕረት ኣውርደልና ኣምላኽና ሰብ ናብ ኣራዊት ተቐየረሉ ዘመን ኢና ዘለና እሞ ሰብ ግበረና ነቶም ኣብ ስልጣን ዘለዎ ኣምላኽና ብኩሉ ወገን ትሕት ኢሎም ንሰላም ንዕርቂ ንዘተኸሓስቡ ንልቦም ተንክፍ ኣምላኽና ስለ ኩሉ ተመስገን ደቅና ባረኸልና ንዓኻ ዝኾኑ ግበረልና ዝወፈሩ ድሓን የእትወልና ዝገሹ ድሓን ምለሰልና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ጸናንዓልና ተጨኒቖም ዘለዉ ርህወሎም ጠምዮም ፀሚዮም ዘለዉ ንስዓልና ብስጋ ብነፍሲ ተኣስር ፍትሓልና ፋሕ ዝበሎ ኣክበልና እፀሙ እዚ ድማ ኣምላኽና መገዲ ንስሓ ሒዝና ናብ ቅዱስ ስጋኻን ክቡር ደምካን እንበቕዓሉን እንቐርበሉን ግበረልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት
بناي نبياتنا هوارياتن صادقان سمايتاتن ጸሎት አይትፈለየና ከምተና هواريات ዝመሃርካዮም ኣብ ሰማያት ነብር ኣቦና ወልና ንጽዋዓካ ኣለና ቅድስ ቅድስ ምስኻት ምሳን ካርታምዳ ዘማይሆንማ ምድሪኹ ደግና ሎ ማሃበልና ናን ዝበደሉና በደሎን ከንዛህደግናሎም በደልና በሳና ህደገል አፈተና ይታይቶና መንግስትን ኃይልን ክብርን ዘለዓለም ናትካዮም አሜን። ኦ እግዝእቴ ማርያም ብናይ ቅዱስ ገብርኤል መልአክ ሰላም ለክለኹ ብሕሊና ኸደንገሊኺ ስጋኹ ንገሊኺ ኣደ እግዚአብሔር ሰማያዊ ጎይታ ሰራዊት ሰላም ለካል ስኺ ካብ ኣንስቲ በረኸት ኢኺ ፍረ ከርስኹም ብሩኽ እዩ። ኦ ምልተጸጋ እግዚአብሔር ምሳኺ ኦ ህዝቢ ደስ ሓጢአትና ክሕልልና ናፍቅር ወድንኸ ኢየሱስ ክርስቶስ ምእንታና ምሕረት ለና አሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ ምሲኹም ከመይ ቀኒኹም እግዚአብሔር አምላኽና ክብሪ ምስጋና ንዕኡ ይኹን። ከይተገባአና በዓይኒ ምሕረቱ ጠሚቱ ስለ ንሱ ዘፍቀረና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን ነታ ዝሃበና ሰዓትን መዓልትን ድማ ኣብ ቤቱ መጺና ንጾምና ብጸሎት ብምህልላ ከነሰንዮ አምላኽና ስለ ዝፈቀደልና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት ዝተማህለልናዮ ምህልላ እንጾሞ ዘለና ጾም ድማ ኣብ እዝኒ እግዚአብሔር አምላኽና ዝበጽሕ እግዚአብሔር ድማ ርኡ ዝቕበሎን ዝሕጐሰሉን ይግበረልና። እቶም ኩሉ ግዜ ኣብ ርሑቕ ኣብ ቀረባ ኾንኩም ብመራኸቢ ብዙሃን ትካታተሉና ሎሚ እውን ነዚ ናይ ሰርኪ ምህልላ ምሳና ዘለኹም ኣቦታት ኣዴታት ኣሕዋት ኣሓት ኣብዘት ዘለኹሞ ሰላም እግዚአብሔር ንዓኻትኩም ይኹን። ኣቐድም ኣቢልና ወንጌል ሉቃስ ምዕራፍ 12 ካብ ቁፅሪ 51 ክሳዕ ፍጻሜ ኣንቢብና ነርና። ደጊመ ከምብቦ እየ። ናብ ምድሪ ዶ ሰላም ከምፅእ ዝመጻኹ ይመስለኩም ኣሎ፣ ምፍልላይ ደኣ እምበር ኣይኮነን እብለኩም ኣለኹ። ካብ ሕጂ 5 ኣብ ሓንቲ ቤት እንተኾኑ
سلسة خاب كلتا دما خاب سلسة خفالالو يوم أبو خاب ودون كاب أبوه أدى خاب قوالاون كاب أديا حمات كاب مرعت ودون كاب حماتا خفالالو يوم نتومز بدما بلم دمنا كم معراب كدابن كله مسرأكم ما شعوز نعم كزنم يتوب لما يخو كم يخون نفاس دبوب كنفس مسرأكم وين حارور كبل خون يتوب لما كم يخون أتم قبوزات ممر مارجت سماين مدرن تفلت وكما يدعى نز زمن زي تمرمروه سلام انتاي كبعلخاتكم حق زي تفردو مسمى بأستخا نابشو من تخدكا أفرادي خبص حكا اتفرادوي كا نقلياو أحلفو كيهبكا اتقلياو نبيت ما أسر تخيدر بيكاس أما قد خلخا مسؤن متعراق تقادل انت زي كونس اتام ودأتا لبطون كسا اتفدي سقع اتفدي كابقا ايكت وصئن إخا إبلكا اللخو أبوريت النبياتن حنت قال كاب تودقسي سماين مدرن كحلف قلل بلا كرسن دق مزامرتو نأمن قال قدوس وانجيل እግዚአብሔር ከም ዝፈቀደልና ነተንዘል ዋና ቁርብ ደቃይቕ ካብዛ ዘንበብናያ ምዕራፍ ወንጌል ሉቃስ ምዕራፍ 12 ቁጥሪ 58 أمجدي كلها مسؤو نمتعراق تقادل زبل مبقس جرنا كنزارة ربينا مو أبزا ساعات زيئة اتقويتا قال أملاخنا أباي حديرو أتحاساس بانا زلوت مقدنا زقنع وشتنا دما زنصه نخلنا كمهرنا أبصلتكم ذكرني كلنا نسمعوا قالوا دما أملاخنا ناي منفس مساختي أعزانا يخفتلنا كم بيت كريستياننا أقوى أسرع إذا سمن إزياء كاب سنبت كساب زمت زلو قدام مكراب تباهيلا يا اتسوا مكراب مال الدماء كم تبونا زحلف سنبت زمهارونا ناي أيهود بيت صلوت مالت يو أبونا زحلف سنبت كوانجيل يوحنس معراف كلته قصري 16 إزي كابزي العلو زبل أرستي مبقسي قراميم بسفحو مهيرو منا نيروم إذا لومي مبقسيت ويكام أرستي نتك أملا زلونا قال دما أما قدي خلخا مسؤو نمتعراق تقادل أبوتات أديتات أحوات أحات لومي نحنا إنا بيت مقدس مو كاوش نازل على بزحنا جرالو كاوش ناخوت زقبو بزحنا جرالو نمت عراق تقادل إبلالو أوش أنا بأسي أوش أنا كركر أوش أنا قيم كرحنتي انت الليو نزي كابزي العلو زبل أملاخنا بازو سومنزي نتي ناي بأسي ناي كركر ناي قيم ناي كالئ نجر كاوش أنا خنوصو نعرقي نسلام نيقرا كنقادل يو أملاخنا زنقرنا زلو أما قدي كلها مسؤو نمت عراق تقادل مخنياتو أبت فرادي أحلفون دحري بكا
اتقليا دما أبيت مأسرتي كيدر بيكاسي أقدمكا أمن قدي كلها مسؤو نمت عراق تقادل إذا نري أزلنا أما أخلاي مبرأكو عرق سلازة أبيئهم تعبيت سلازة حادرومي أنا النت سلازة اللئيو أنا حي الكاباخا أنا بلت كاباخا زمتو تغس زي كونسي كم حوي كم ما يكزنم دما حوي نري لنا أملاك يقرره أملاك كل اللو كل خئليو كل دما زقبريو أبصلوتنا دما كنذكرم أما إذا سامون زي أملاخنا نبيت أبوي بيت عداقاي تكبروا بيت أبوي بيت صلاتيو نزي كابزي العلو زبالة نحن دما إذا سامون زيا أوش أنازل زل عالكنا العلو كاوش أنازوت زل كنوصو تبع إسنات اللي ناخن عرق تقيمنات اللي نايقرخ نبل أبكركرت اللي نادما ناب سلام كنمت مخنياتو صومنا مسكركر صومنا مسباسي صومنا مسكيمتان تدا خوينو كسارايو أما إذا قال لومي نعاي نعخم أيو مسمى بأستخا نابتشم انتخدك أبوتات أديتات أحوات أحات لومي بموت كي تتسوعنا لومي أبز علم أما قدق عزو خلنا نعرقي نسلام نيقرتا نصبق نجر نزوز أمزي نخمو كنت أملو إجزي أبير نخلنا يحجزنا أونجيل ماتيوس معرف حموشته كاب قطر عسران سلستن كساب عسران شدشن بأركس مبأخانا مسوي انت أمساخا حوخا حزين الكام هلاوخا انت حسبك نتما باخا أبقو أبكر مسوي حدقو كيد قدم مستحوخا تعرق دحر دما تملس كام باخا قرب مسما بأستخا دما جينا أما قدي خلوخا قلت إفكا مسؤ تعرق انت زي كونس اتما بأستخا نفرادي أهلي فغيبك فرادي ونقل يأو نابيت مأسرتي كأتأتو أما ودأتا إتام ودأتا قدراتا كساعة تفد كابعا كم زيت وصء بحقي إبلكا اللخو ما بأخا نعم مسوئي انت أمساخا حوقا حزين الكا مهلاوخا انت حسبك أبوتات أديتات أحوات أحات لومي صوم إنا صومنا خلنا ورحات صومينا بلنا خلنا بأنا زحزنو كيهلو بأنا زخريو كيهلو نحنا زقيمنا يوم دما كيهلو أما أقدمنا مبأنا خون صومنا خون صلاتنا خون سجدتنا خون مصواتنا يخون قدم زخلو انت اينا نحتى زلنا عرقي سلام يقرتا مغنياتو اتو مبا اتو مصوات اتو كل نجر كاب جبا زوصيو عرقن سلامن قنا خاب لب زوصيو أملاخ دما اتخاب لبيز وصيو اتبلبز قمتيو نعاي نعخم زحاتنا زلو لومي صومنا صوم عرق كون
ጾምና ጾም ይቅረታ ክኸውን ጾምና ጾም ሰላም ክኸውን ጾምና ጾም ምቅርራብ ክኸውን ጾምና ጾም ምትሕልላይ ክኸውን ኣብ ውሽጥና ዘሎ ክልዓል ዝግብኦ በዚ ሰሙን እዚ እንታይ ንገብሮ ከነልዕሎ ከምቲ ነብይ ኢዩኤል ኣብ ምዕራፍ 2 ቁፅሪ 13 ብዛዕባ ጾም ምስ ተዛረበ እንታይ ኢሉ ክዳንኩም ዘይኮነሲ ልብኹም ደኣ ቅደዱ ኢሉ ክዳንኩም ዘይኮነሲ ልብኹም ደኣ ቅደዱ እሞ እዚ ጾም እዚ ኣብ ውሽጥና ዘሎ ክወፅእ ዝግብኦ እነውፅኣሉ ንውሽጢ ኣእቲና ውሒጥና ድማ ክንጥቀመሉ ዝግባአና ኣብ ውሽጥና ድማ ከነቐምጦ እግዚኣብሔር ይደሊ ኣሎ ኣብ መገዲ ከለኻ ምስኡ ንምትዕራቕ ተጋደል እዩ ክርስትና ገድሊ እዩ በታ ፀባብ መገዲ ንምእታው እንታይ ግበሩ እዩ ዝብለና ተጋደሉ ንዕርቂ ንይቕረታ ንሰላም ንሕድገት እትረኽባ ምግዳል የድሊ እዩ ጻዕሪ የድሊ እዩ እሞ እንዚ ጾም እዚ ድማ ከምኡ ኮይንና ክንፀውም ካብቲ ሰማያዊ ኣምላኽ ድማ በረኸት ክንረክብ ሰላም ክንረክብ ምሕረት ድማ ክንረክብ መሓርቲ ምሕረት ክረኽቡ እዮም እሞ ብፃኣን እዮም ኣብ ወንጌል ማቴዎስ ምዕራፍ 5 መሓርቲ ንኹን ናይ ይቕረታ ሰባት ንኹን ደለይቲ ሰላም ንኹን ደለይቲ ሰላም ውድድ ኣምላክ ክበሃሉ እዮም እሞ ብፃኣን እዮም ኣቦታት ኣዴታት ኣሕዋት ኣሓት ኣብ ዝተሓመሰት ዓለም ኢና ዘሎና ዓለም ድማ ኣይኮነትን ትሕመስ ዘላ ንሕናቶም ኣብ ዓለም ንነብር ደቂ ሰባት ኢና ንዓለም ንሕምሳ ዘለና ኣብ ክንዲ ሰላም ደለይቲ ህውከት ኣብ ክንዲ ፍቕሪ ደለይቲ ፅልኢ ኣብ ክንዲ ይቕረታ ደለይቲ ቂምን በቐልን ኮይና ነዛ ብሰላም ክንነብረላ ዝተዋሃበትና ዓለም እንታይ ንገብር ኣለና ዓውደ ኩናት ንገብር ኣለና ኣብ ትንቢት ኢሳያስ እውን ምዕራፍ 55 ቁፅሪ 6-7 ንእግዚኣብሔር በቲ ዝርከበሉ ግዜ ድለይዎ ቀረባ ከለውን ፀውዕዎ ረሲእ መገዱ ዓመፀኛ ከዓ ሓሳቡ ይሕደግ ናብ እግዚኣብሔር ይመለስ ንሱ ከዓ ክምሕሮ እዩ ኣዝዩ ይቕረ ይብል እሞ ናብ ኣምላኽና እውን ይመለስ ኢሉ ስለ ቃሉ ኣምላኽና ምስጋና ይብፅሓዮ ንእግዚኣብሔር በቲ ዝርከበሉ ግዜ ድለይዎ ቀረባ ከለውን ፀውዕዎ ኣቦታት ኣዴታት ኣሕዋት ኣሓት ንሕና ንእግዚኣብሔር ንደልዮ መዓሲና እንተደኣ ኢልና ሕጂ ኢና ፅባሓይና ሃናንያ ድሕራይና ሃናንዩ ቀረባ ከለውን ፀውዕዎ ሎሚ ናብ እግዚኣብሔር ክንቀርበሉ በቲ ክንረኽበሉ ዝግዜ ዝግባአና ግዜ ክንረኽበሉ ክንደልዮ እዚ ክንገብር ድማ እንታይ ይብል ኣሎ ረሲእ መገዱ ዓመፀኛ ከዓ ሓሳቡ ይሕደግ ኢሉ እምበኣር በዚ ጾም እዚ ከምቲ ኣብ ፊልጵ ምዕራፍ 2 ቁፅሪ 5 እንታይ ኢሉ እቲ ኣብ ኢየሱስ ክርስቶስ ዝነበረ ሓሳብሲ
ኣባኻትኩም ድማ ይሃሉ ኢሉ ሐዋርያ ጳውሎስ ሎሚ በዚህ ጾም እዚ ሓሳብ ስጋ ሓሳብ ዛጫውጫው ዝመልዓ ዓለም ደይኮነስ ሓሳብ ክርስቶስ እናሓሰብና ካብ መገዲ ረሲእነት ወፂእና ኣብ ክንዲ ናይ ዓመፅ ሓሳብ ክርስቶስ እናሓሰብና ናብቲ መሓሪ እግዚኣብሔር እናተመለስና ንሱ ድማ ኣዝዩ ይቕረ ይብል ከም ምዃኑ እሞ ናብ ኣምላኽ ተመለሱ ይብል ኣሎ። ኣቦታት ኣዴታት ኣሕዋት ኣሓት እዚ ጾም እዚ ብኩሉ ነገርና ናብ ኣምላኽና ተመሊስናሉ ክልዓል ዝግብኦ ተዘይልዕልና ተደይጉሕፍናሉ ኣብ ውሽጥና ዝተቐመጠ እግዚኣብሔር ዘይከብረሉ እንተዘይጉሕፍናሉ ጠቕሚ የብሉን እሞ ነቲ ዝምሕር ኣምላኽ ነቲ ኣዝዩ ይቕረ ዝብል ኣምላኽ ምእንቲ ክንረኽቦ ካብኡ ድማ ምሕረትን ይቕረታን ምእንቲ ክንረክብ ናብኡ ንመለስ ክንምለስ ከሎና ግና ናይ ዓመፅ ሓሳብ ናይ ረሲእነት መገዲ ንዕኡ ገዲፍና በቲ ንሱ ዝርከበሉ ሓሳብ ክርስቶስ ድማ እናሓሰብና እቲ ኣብ ኢየሱስ ክርስቶስ ዝነበረ ሓሳብ እናሓሰብና ነዚ ጾም እዚ ክንጥቀመሉ እግዚኣብሔር ንኹልና ይሓግዘና። ሐዋርያ ቅዱስ ጳውሎስ እውን ናብ ሰብ ቆሮንጦስ መልእኽቱ ምዕራፍ 6 ቁፅሪ 2 እንታይ ኢሉ ብቕብልቲ ግዜ ሰማዕኹኻ ብመዓልቲ ምድሓን ከኣረዳእኹኻ ይብል እዩ እሞ እንሆ እታ ቅብልቲ ግዜ ሕጂ እያ እንሆ እታ መዓልቲ ምድሓን ድማ ሕጂ እያ። ኣቦታት ኣዴታት ኣሕዋት ኣሓት ብቕብልቲ ግዜ ሰማዕኹኻ ብመዓልቲ ምድሓን ድማ ረዳእኹኻ ይብል ኣሎ እሞ እታ ቅብልቲ ግዜ መዓስ ኢልዋ ሕጂ ኢልዋ እታ ናይ ምድሓን መዓልቲ ድማ ሕጂ ኢልዋ እሞ ኩልና ድሕነት ዘይደሊ የብልናን ድሕነት ግን ብመገድና ዘይኮነስ ብመገዲ ኣምላክ እያ ትርከብ ብሓሳብና ዘይኮነስ ሓሳብ ክርስቶስ እናሓሰብና እያ ትርከብ እሞ ኣብ መገዲ ከለኻ ምስኡ ንምትዕራቕ ተጋደል ምክንያቱ እታ መዓልቲ ምድሓን ሕጂ እያ ንፅባሕ ኣይትበል ተቕብልቲ ግዜ ሕጂ እያ ነታ መዓልቲ ተጠቐመላ ተዓረቐላ ይቕረታ ሓደ ግበረላ ሰላም ግበረላ ምክንያቱ መዓልቲ ምድሓንካ ሕጂ ይብል ኣሎ እሞ ንጠቐመሉ ነዚ መዓልቲ ምድሓን ፅባሕያ ኣይኮነን ድብል ደሎ መዓልቲ ምድሓን ሕጂ እዩ ዝብል ደሎ ኣቦታት ኣዴታት ኣሕዋት ኣሓት ክንደይ ዓመፅ ጾምና ኣብ ዓመት ክንደይ መዓልታት ኣሎና ጾም ልዕሊ ፍርቂ ዳርጋ ናብ 200 ዝኸውን መዓልቲ ብቤተ ክርስቲያን እናተኣወጀ ጾም እዩ እሞ ከምቲ ንጾሞ ዶኒ ኩሉ ነገር ኾነልና ኣሎ ናይ ብሓቂ ከምቲ ንጾሞስ ካብ እግዚኣብሔር ዶ ንቕበል ኣሎና እግዚኣብሔር ዲ ዝወሃብ ተወዲእዎ እግዚኣብሔር ዲ መዳለው ኮይኑ ኣይኮነን ጾምና ከም ፍቓድ ኣምላኽ ዘይኮነስ ከም ፍቓድና እንዳኾነ ከም ድሌት ኣምላኽ ዘይኮነስ ከም ድሌትና እንዳኾነ ከም ሓሳብ ኣምላኽ ዘይኮነስ ከም ሓሳብና እናኾነ ከምቲ ንሱ ዝደልዮ ከም ፍቓዱ ከም ሓሳቡ ኮይና እንተ ደኣ ጾምናዮ እዚ ጾም እዚ እንሪእሉ ነገር ካብ ኣምላኽ ጽቡቕ ነገር ክህሉ እዩ እሞ መጀመርያ ኣብ መገዲ ከለኻ ምስኡ ንምትዕራቕ ተጋደል ይብል ኣሎ
ደምኮን ዕርቅ ክንዲ ያሻፈረኛለሁ ብፍቅሪ ብዕርቂ ሰቢኩም ኢሎምን ዝኽሩ ይለው ቅድሚ ዝኾነ ይኹን ኣምላኽ እንታይ ዝደሊ ሰላም ዕርቂ ዝደሊ ኣብቲ ሳልሳይ ምዕራፍ ቀዳማይ ዮሐንስ እንታይ ኢሉ ተሓውፅ ጸልእሲ ቀታል ነብሲ ኢሉ ቀታል ነብሲ ድማ ንመንግስቲ ኣምላኽ እንታይ ኢሉ ኣይሪአን ኢሉ ካብዚ ከምዚ የድሕነና ክንደይ ብኡስ ኣሎና ሓውኻ ክበሃል ከሎ መን እዩ ኣቦኻ ኣዴኻ ዝወለደትካ ዲ ኣይኮነን ቤተ ክርስቲያን ኣዴና እግዚኣብሔር ድማ ኣቦና ኩልና ኣሕዋቲና እሞ እዚ ጾም እዚ ንዕርቂ ንሰላም ንይቕረታ ንምቅርራብ ክንጥቀመሉ እግዚኣብሔር ይደልሎ ውሽጥና ካልእ ኮይኑ ካብ ጅባና ተሰኪምናሉ ተመፃና ኣምላኽና ጉቦኛ ዳኛ ኣይኮነን ኣብ ልብና ዘሎ ምስተሓጎሰ እዩ እቲ ካብ ጅባና ዝወፅእ ካብቲ ዝሃበና ክንህቦ ከለና ንበረኸት ዝኸውን ልብና ካልእ መሊኡ ካብ ጅባና ዝወፅእ እንተሃብናዮ ግን ኣምላኽ ኣይዕሾን እዩ ምዕሻው ነብስና ከንዕሹ ተዘይኮይኑ እሞ ክንጥንቃቕ ግባአና በዛ ናይ ያዕቆብን ናይ ኤሳውን መልእኽቲ ገረ ከዓጽየ ያዕቆብ ንሓዉ ኤሳው ክልተ ግዜ እዩ ኣታሊልዎ መጀመርያ ምስ ጠመየ ብፀብሒ ብርስን እንታይ ይገርዎ ብኽርንኡ ከም ዝሸጠሉ እዩ ገይርዎ ምክንያቱ ብኽርና ክቡር ነገር እዩ ኩሉ በኽሪ ንመን እዩ ዝኸውን ተባሂሉ ንእግዚኣብሔር ካብ ፍረ ምድርኻ ካብ ዘራእትኻ ካብ ማልካ ካብ ኩሉ ነገርካ በኽሪ ፍሉይ ንመን እዩ ንእግዚኣብሔር እዩ ምጣር ብኽርና ሓዉ ብብርስን ያዕቆብ ማለት እንታይ ማለት መታለሊ መሳናኸሊ ማለት እዩ ብኻልኣይ ድማ ብኣዲኡ ርብቃ ተመኺሩ ክምርቐካ ከይመትኩሲ ሃድን ሃዲንካ ጽቡቕ ፀብሒ ጥዑም ፀብሒ ሰሪሕካ ኣምፃለይ ኢልዎ ንኤሳው ኣዲኡ ድማ ርብቃ ደኽልቲኦም ድማ ትሰምዕ ስለ ዝነበረት ንያዕቆብ ፀዊዓ ቀልጢፍካ ካብዞም ዘለዉ ሓሪድካ ኣምፅሞ ኣቦኻ ንኤሳው ከምዚ ኢልዎ ኣሎ እሞ ቅድሚ ንሱ ካብ በረኻ ምምፅኡ እንታይ ክገብር ሰርሓልካ እየ ክትህቦ ነቦኻ እቲ ምርቓ ድማ ስኻ ትወስድ እሞ ኣነ ናቦይን ስን እንታይ ኢና ባዕነን ሓወይን ኣነ ጨጓር የበበይና ኢና ኣቦይ ሃሰስ እንተ በለንኸ ኣቦታት ኣዴታት ኣሕዋት ኣሓት ክንጥንቀቕ ዘለና ኣብ መንጎ ደቅና ሓደ ብየማን ሓደ ብፀጋም ከይንሪኦም ከይነዳልዎም እዛ ኣዳልየ እያ ስለ ዘዳለወት ድማ ኣብ መንጎ እዞም ክልተ ኣሕዋት እዚኦም ድማ ብዙሕ ፅልኢ ዓዲ ገዲፉ ከም ዝስደድ ኮይኑ ያዕቆብ ሽዑ ሰሪሓትሉ እቲ መግቢ ሕጂ ኸይዱ ድማ ከመይ ደኣ ሰሊጥካ ኢልዎ ሳላ ጸሎትካ ኣቦይ ሰሊጥኒ እሞ እቲ ድምፂ እኳ ድምፂ ያዕቆብ እዩ ዝጥዕም ኢልዎ ኣይሰሓተን ዋላ ዓይኑ ጠሊምዎ ተነበረ ድሓር ሃሰስ ምስ በሎ በታ ዝሓረዳ ገይሩ ድማ ነዚ እዳው እንታይ ይገርዎ ከም ጨጓር ክኸውን ይገርዎ ትምትላል ኣደን ወድን መኺሮም ንመን እዮም ኣጥቂዖሞ ንዓባ ሓዉ ንወዳዕ ማናቲኦም ክልቲኦም ኤሳው ቅድም ተወሊዱ ማለት እዩ እዚ ስለ ዝገበረ ድሓር ግን እንታይ ይገሩ ቅድም ብኽርናይ ሕጂ ድማ ምርቓ ኢሉ ኤሳው ክቆትሎ ስለ ዝደለየ እንታይ ኣገራቶ ናብ ላባን እያ ሰዲዳቶ እግዚአብሔር ግን ሓያል ኣምላኽ እዩ ኣብኡ ድማኒ
أكو لابان دما صبوق غير دما غوسا غيرو إتاب حو زدان أجرا أب كندن راهيل نليها يبو دما سنتاي غرو أدانا غيرو مخنياتو زرا خايو خا تعصد زي قمت كاي يتلعلني خا دحر بزح عمتات قنا يعقوب مسدقو مس أنستو كملس سلام زدلي مجمريا انت ايغورو لأخاتي لإخو أبزا فترات مراف 30 كلتن كاب قطر 6 كساب 8 تدارينا وتوم لأخات كأنا أبي يعقوب تمليسهم ناب حوخا إساو بصحنا نسون مسؤ دما 400 سبعي كك أبابلكا يمصالو بلو شعو يعقوب أزي فرحة تجنقون مسؤ زنبرو سبنت إلى بقيعن أحان أجمال دما أب كل تجانتا خفلهم إساو نابز حدا جانتا مسيو حدا جانتا ودقسي إتز ترفا جانتا يدهنيو إلو مخرناتو تبابناتو تتابيبو مبار 400 رؤسو مخنياتو كفو تغركا كل غزي قبح انداولك اخات نبر زي صوعك قبح بح زي راخا يترعد حجي امو بخمزي كقبابل نصبنتلس مبار اذا نبرت كنت كله دقينا نسين عبكلته حدغانتا بنيمان حدغانتا نصغامو تم حدا تطفسي اتليست تم حدا انتاي كونو كدحنو إلو مخرب لنا جن حنت صبقت زغبرا يعقوب إذا مسمعه انتاي غبره إذ لنا بزن طبسات زي انغرنا كنعصينا اب زفترة معرف 33 قطر 3 قطر 4 نسو دما قدمي حليفو ناب حو كسع زبصح شوعات تشاع نام مدري سجده إساو كأ كقبلو قويه حقيفو أب كسادو ودي أخاس عمو بخيو دما كبرنا أملاخ يكون انتهي كبره قدم حوس كيدسي شوعات جزيه سجده إذا شو عتق زي مودق متسع نايا يقب انتايو يقرأتا محتاتيو أو خيبس حقل لجينا أب إساو مغنياتو قدمي أما قد خلق انتاي قبريلو مسؤو نخط نمت عراقسي تقادل شو عتشع نسب قدمي حليف شو عتشع نام مدرسة قدام إساو دمال بوترتعي إتي مدلاوات زنبرة نخالي إنرو زيابيهر لبخان حرتن كيفو قن إتجأكان حياواي إتحسوم طعم إتقينان دما قنوع يخوني يساو دما كقبالو قويايه كمتي أونجيل لك أسمع عراف 10 تغلته تتقفوا ودخم اللس كلس أبو دما ناقوي انتاي قبرو بخسادو حانيقو سعمو زوداي ما يتنورو تسيو طفي نورو دما ترخي بيو كم زبله إساو دما الناقوي يخيدو نيعقوب بخسادو حقيفو سعممو بخيو دما خلتيهم أبوتات أديتات أحوات أحات لمكو زنب عين يلن نقيسيو مخنياتو عين خنبع تخوينو وشت خدفع له وشت تجاكينو عين خنبع يكلني وشت نادر يقول له وشت انا خالق ملئ له اما ازي اما قدي كلخا مسؤو نمت عراق تقادل مبار اصمزي نعرقي اصمزي نسلام اصمز دما نمقرراب اصمز دما نمحرت كنطقملو እግዚአብሔር يحجزنا لك كم يعقوب أمن قلنا عرق تليو عرق مسمنا الله مالتيو
ምስ እግዚኣብሔር ምክንያቱ ንእግዚኣብሔር በነ ዓይኒ ገርና ኢና ንሪኦ ብፍቅሪ ገርና ኢና ንሪኦ بعرق قرنا إنا نريو أملاك فقري إمو إتزاي فقر نأملاك أي فلتونيو أم مثالي شديشة سلسة ودي أبيد بس أي كخا ودا كاسي مأنت كتقرن كم زجبر كيدمو تدفي خان بس أي كان تاي جبرو نزنزو أبيد بس أي كخا ودا كا مأنت كتقرن كم زجبر كيد تدفيخا نبص أيكا نزنزو بخمس كنت كمل نزصم جابيري حق زنا أوش تنازل لون العللو وش تنا بيت نحن أين بيت مقدس أملاك مو إذا بيت مقدس نزا بيت مقدس دي أزما سنة جابير دم خماسونو إلمو السوزي كبرلو نحن دم نقول دالو أوش تنازل لون إنه جحفلو نخبر أملاك زخون نعنا دما ندحنات نبرخ زخون وشتنا إنما الألو صمن صلتن سبايا يكبر لنا أملاكنا بسلامة جميرو بسلام يفتمنا أرسنا أما قد خلقها مس إن متعرق أنت يكبر تقادل سل عرق واقع نخفل خنياتو اتنصدق نبرخ زخوننا واقع يخفليو كبرن مسجانان نعملخ يكون برخم شتك برلنا ومنفس قدوس ومنفس قدوس مسجانا ክርስቶስ መድኃኔ ክርስቶስ ንስም ቅዱስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ ብቻ ሁሉ ዓለም መስዋዕት ድሕነና መስዋዕት ድሕነና ክርስቶስ ካል አምላክ በጌ ፋሲካና በጌ ፋሲካና ጎይታ ጎይቶ ድልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛኻ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ረዳና ባዕልኻ ረዳና መንፈስካ Amen, hallelujah, Alpha Omega, Alpha Omega. እግዚአብሔር ጸሎት ሰሚዑ ዝምልስ ብላት የዒንቲ
زحبت نهزن لبي زهقت موهان نفسي تعيماتو أفاقفيتا مسكيناتو እግዚአብሔር ጸሎት ሰሚዑ ዝምልስ ንብዓት ዒንቲ ዘሕብስ ነህዘን ልቢ ዘህጉስ ምዃኑ ነፍሰይ ጥዒማቶ ኣፋ ኸፊታ መስኪናቶ እግዚአብሔር ጸሎት ሰሚዑ ዝምልስ ንብዓት ዒንቲ ዘሕብስ ነህዞን ልቢ ዘህጉስ ምዃኑ ነፍሰይ ጥዒማቶ ኣፋ ከፊታ መስኪናቶ ወበጸሎት ወረሶ ተስፋ ሕይወት በጾም ወበጸሎት ወረሶ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሶ ተስፋ ሕይወት በጾም ወበጸሎት ወረሶ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሶ ተስፋ ሕይወት በጾም ወበጸሎት ወረሶ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ነፍሰይ ናብ ኣምላኽ የማዕቁባ ኣይዳውን ልዕል ናባኻ ካብ ምቕማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ ንጉስ ኢኻሞ ነፍሰይ ናብ ኣምላኽ
ኣምላኽ የማዕቁባ ሃይዳወት ልዕል ናባኻ ካብ መቐማጠይ ተንስእ ኣብ ቅድሜኻ ተደፊእ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ ሃይዳወት የልዕል ናባኻ መቐማጠይ ተንስእ ኣብ ቅድሜኻ ተደፊእ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ የንግሰካ አሜን። አምላኽና ዝማሬና ዝማሬ መላእክቲ ተቀበልካ ተቀበለልና አሜን። ንኽንጅምር ሓይሊ ዝሃብካና ጀሚርና ንኽንፍፅም ድማ ዘይተፈለኻና ስኻኻ እሞ ጾምና ጸሎትና ሱባኤና ምህላና ዕጣንና ኩሉ ድማ ተቀበለልና ኣብ ቅድሚኻ ቅቡል ግበረልና ዘጉደልናዮ መሊእኻ ንተጋገናዮ ኣሪምካ ኣምላኽና ኣብዚ ንሰላም ንረድኤት ኣብ ሰማይ ድማ ንህይወት ቁፀረልና ብባህልን ልምድን እንደይኮነስታይ ደኣ ብእምነት ተመልኢና ብቅዱስ መንፈስካ ተመሪሕና ንቀዳሞት ኣቦታትና ቅዱሳን መሲልና ክንፀሙ ኣምላኽና እስኻ ሓግዘና እፀም ዘስኻ ንግብሪ ዲያብሎስ ዝሰዓርካሉ እሞ ንሕና ድማ ንግብሪ ዲያብሎስ ንግብሪ ስጋ ስዒርና ብመንፈስ እንሕይለሉ ፍቃድካ ንመልኣሉ ተግባርካ ንገብረሉ ጾም ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበልና እዚ ንሪኦ ዘለና ውግእን ወረ ውግእን ካብ ክልተ ዓዲ እናለሓመ ናብ ካልእ ዝኸይድ ዘሎ ኣምላኽና እስኻ ደው ኣብለልና የኣክል በለና ነቶም ኣብ ኣንነት ኣብ ትዕቢት ኣብ ኣፅዋር ኣብ ፍልጠት ተመኪሖም ኩሉ ዝገብሩ ዘለዉ ድማ ኣብ ቅድሚኻ ትሕት ከም ዝብሉ ግበረልና ልዕሊ ኩሉ ሰብ ከም ዝኸብር ኣረዳእልና ኣምላኽና ምሳና ውዒልካ ኣኻ ነመስግነካ ምሳና ክትሓድር ድማ ንምዕቆበካ ከምዚ ናብ ቤትካ ዝመፃናዮ ሰላም ዝገበርካልናን ናብ ቤትና ድማ መገድና መገድሓን መገዲ ሰላም ግበረልና ደቅና ኩሎም ኣወዳቶም ኣወልዶም ባርከልና ንዓኻ ዝኾኑ ግበረልና ኣምላኽና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ፃና ንዓልና ተጨኒቖም ዘለዉ ርህወሎም ጠምዮም ፀሚኦም ዘለዉ ንስዓልና ብስጋ ነፍሱ ተኣትርፉ ትሓልና ፋሕ ዝበለ ኣክበልና ዝወፈሩ ድሓን የእትወልና ዝገሹ ድሓን ምለሰልና ኩሉ ሰማዕናዮ ተመሃርናዮ ቃልካ ድማ ኣምላኽና እቲ ኾነ ልዕሎ ዝግባአና ካብ ውሽጥና እንልዕለሉ እቲ ኾነ ርሕቆ ዝግባአና እንርሕቐሉ መገድኻ እንሕዘሉ እታ ምችእቲ መዓልትን እታ ናይ ምድሓን መዓልትን ሕጂ ኢልካ እናእኻ እሞ ሕጂ ናብ ድሕነት እንመፀሉ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣምየን ኦዝት የማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይ ስረይ ጊዜና ኣምላክን ምዳን ኢየሱስ ክርስቶስ ካኒ ቀቀና ስረ ኃጢአት ደምሳሲ አበሳ ወልዱ ለብርከሳት የብርሃን አንቱማ አብየ ቀናት ዋዊ ዲያቆናት ጥሯን ሳይርጎ ህፃናት በበስምኩም እኩን ፍታኑን ጻነ ይረሴንስ ኩሏን ስማያት ጊዜው መሐረነ ክርስቶስ መልሐሰብ ተኸልተ ጀማር ንክሶት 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 ከምኡን በእንተ እግዝእትነ ማርያም መሐረነ ክርስቶስ መልሐሰብ ተኸልተ በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም ክርስቶስ
بنت اجزتنا مريم انكسوس بنت اجزتنا مريم انكسوس بنت اجزتنا مريم مهارن كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን አብልዕለይን አብልዕል ኩልኹምን አብልዕል ዝቤት ዝን ዕጽፍን ድርብን ኮይኑ ይውረድ ክብርን ምስጋናን ንአምላኽ ይኹን እግዚአብሔር ይቀበሎ ኣብ ሰማይ ይዕረግ